ሰላም፣ ከመይ ቀኒኹም ዝኸበርኩም ተኸታተልቲ መደብ መልሲ ኣብ መስመር? ሰዓትና ኣኺሉ ዝተፈላለየ ሕቶታት ምስ ሽልማቱ ሒዝናልኩም ቀሪብና ኣለና። እዚ መደብ እዚ ወትሩ ቀዳም ቀትሪ ድሕሪ ዜና ዓረብ ብቐጥታ ተፈንዩ፣ ረቡዕ ምሸት ድሕሪ ዜና ትግረ ዝድገም መደብ እዩ። ብቁጽሪ ቴሌፎን 122474 ብምድዋል ክትሳተፉ ንዕድም። ኣብ መስመር ሰብ ኣለና። ሄሎ። ሄሎ። ሰላማት፣ መልሲ ኣብ መስመር ደው ኢልካ ኣለኻ? ሄሎ። መን ክብል? ሕሩይ ግላዝጊ። ሕሩይ መን? ሕሩይ ግላዝጊ። ጊላዝጊ። ካበይ ኢኻ ሕሩይ? ካብ ፌስኮ፣ ጋሽ ባርካ። ካብ ጋሽ ባርካ፣ ካብ ፌኮ። ኣራይ። በለ፣ ካብ ቁጽሪ 1 ክሳብ 10 ክትመርጽ ዕድል ክንበካ። 3። ቁጽሪ ክንደይ? ቁጽሪ 3። 3። ጽቡቕ ዕድል ምነየልካ ሕሩይ። ኣራይ። እታ ሕቶ ብሓባር በል ክንሪኣ። ኣራይ። ይረኣየካ ኣሎ ድዩ? ስክሪን ኣለካ ድዩ? እዎ፣ እዎ። ኣራይ፣ ርኢኻያ ኣለኻ? እዎ። ዝበዝሕ ህዝቢ ዓለም ዝምገቦ ምግቢ እንታይ እዩ? ሩዝ። ሩዝ። ቁኑዕ መልሲ። ሩዝ ኣበይ ይዝውቱር? ሕሩይ። ኣብ ህንዲ። እዋ፣ ኣብ ህንዲ ዝውቱር ስለ ዝኾነ፣ ኤስያ እውን ብሓፈሻ። ስለዚ ዝበዝሕ ህዝቢ ከዓ ኣብኡ ስለ ዝርከብ፣ ብኸምኡ ዝበዝሐ ሰብ ኮይኑ ማለት እዩ። 110 ኣውሒስካ ኣለኻ ሕሩይ። ንቐጽል እንተ ኢልካ ንቐጽል፣ ኣኽለኒ እንተ ኢልካ ናይ 110 ካርድ ክንሰደልካ ንኽእል ኢና። ጽቡቕ፣ ክንቀጽል። ስለዚ ናብ ካልኣይ ደረጃ ሰጊርና ኣለና። ኣብ ካልኣይ ደረጃ ካብ ቁጽሪ 1 ክሳብ 10 ቀዳማይ ደዋሊ ስለ ዝኾንካ ኩሉ ክፉት እዩ ዘሎ ንዓኻ። ኣረ፣ 3። ሕጂ እውን 3። እዚኣ ቁሩብ ንድሕሪት ምልስ እትብል እያ፣ ታሪኻዊት ሕቶ እያ። ምስ ታሪኽ ምትእስሳር ኣለዋ፣ ምስ ህንጻ እውን ምትእስሳር ኣለዋ። ተስፋ ገብር ትምልሳ። ምስ ኣፍሪቃ ምትእስሳር ኣለዋ። ኣራይ፣ እታ ሕቶ ክንሪኣ ኢና ብሓባር። ኣብ ምብራቕ ኣፍሪቃ ቀዳመይቲ ዝተሰርሐት ስታድየም ኣበይ ከተማ እያ? ኣብ ኣስመራ ቲቸሮ። ቺቸሮ። ቺቸሮ ዝበሃል ኣየናይ እዩ? ኣበይ ከባቢ ዘሎ? ጥቓ ራዳር ዘሎ። ቁኑዕ መልሲ። ኣብ ኣስመራ እዩ፣ ንእሽተይ ቺቸሮ እንብሎ ማለት እዩ። ሕሩይ ኣይተኻኣልካን። ስለዚ 330 ኮይኑልካ ኣሎ። እንተ ደኣ ንቐጽል ኢልካ 660 ክኸውን እዩ። እንተ ደኣ ይኣኽለኒ ኢልካ ግን 330 ክንሰደልካ ንኽእል ኢና። እንተ ደኣ ኣብ ሳልሳይ ደረጃ ተሓቲትካ ዘይመለስካ 110 ክትወርድ እያ። ምርጫ ናባኻ እዩ። ኣራይ፣ ንቐጽል። ንቐጽል። ጽቡቕ ዕድል ንምነየልካ ሕሩይ። ተስፋ ንገብር ትዕወት። ስለዚ ካብ 1 ክሳብ 10። ቁጽሪ 3። ሕጂ እውን 3። መባልዕትኻ እያ እዛ ቁጽሪ። ሓራይ በል፣ እዚኣ መቸም ክብድ ዝበለት እያ ኮይኑ ዝስምዓኒ። ግን ኣጆኻ ክንሪኣ ኢና ብሓባር። እዛ እትስዕብ ግጥሚ ካበየነይቲ ልቢ ወለድ መጽሓፍ ዝተወስደት እያ እያ ትብል። ከንብበልካ እየ። ኣረ። ቋንቋና እምበር ወሪድዎ መዓት፣ በዚ ኖ ቻው እንድያሞ ይኣቱ ብዘይ ስርዓት፣ በቲ ምሽ ከማን ይወርር ብዘይ ቅጽዓት፣ ታድያስ ባክህ ይስዕቡ ኣብ ሰሰዓት፣ ኣየነብዕን ዶ ደቀይ መሪር ንብዓት። ነቲ ናይ ቋንቋ ብጽፉፍ ክንዛረቦ ከም ዘለና፣ ነቲ ናይ ሃገርና ቋንቋ ዝእምት ትሕዝቶ ዘለዋ እያ። ኣበየነይቲ መጽሓፍ እያ እዚኣ? ህብብቲ ስለ ዝኾነት እያ። እታ መጽሓፍ ህብብቲ እያ። ኣንፈት ንኽህበካ ግን ናይ ቀደም መጽሓፍ እያ። ኣለኻ ዶ ሕሩይ ኣፅቂጥካ? እዋ፣ እዋ፣ ኣለኹ። ኣራይ ንቐፅል። ድኳን ተበሪ ዶ ትኾን? ድኳን ተበሪ ሓዳስ መፅሓፍ እያ፣ ኣብዚ ቀረባ እዋን እያ። ናይ ቀደም ኪድ ንድሕሪት ተመለስ። ዓቢዱ ዶ ትብልዎ? ኣይኮነትን። በየነ ሃይለ እዩ ከምኣ ክብል ድኽእል ኢልካ ኢኻ ትግምት ዘለኻ፣ መፅሓፍቲ ናቱ ትጠቅስ ዘለኻ ክልቲአን። ኣራይ። ቁርቢ እንትገለኸ? እምቧ። ሕራይ። እታ ሕቶ እንታይ እያ ትብል ዘላ? ኣበየነይቲ ልቢ ወለድ መፅሓፍ ዝተወስደት እያ? ካበየነይቲ ልቢ ወለድ መፅሓፍ ዝተወስደት እያ ትብል፣ ሓቀይ? ስለዚ ኣርእስቲ ናይ መፅሓፍ ኢኻ ክትበኒ። ግን ናይ ደራሲ ስም ተሂብካኒ እውን ከም ሽልማት ክንሓስባ ንኽእል ኢና። ወይ ድማ ደሓን በቃ ወኸማ ንግበር። ናይ ደራሲ ወይ ድማ ኣርእስቲ መፅሓፍ። ካብቶም ናይ ቀደም ፀሓፍቲ ሕጂ ቁሩብ ንድሕሪት ምልስ ኢልካ ገለ ዘክር። መምህር ሙሳ ኣሮን ዶ ኾን? ኣይኮኑን። ስለዚ ናይ መወዳእታ ዕድል ሓንቲ ክንበካ ኢና። ኣብዘን ተሪፈናና ዘለዋ ግዜ ከይንበልዕ ምእንቲ 10 ካሊት ዕድል ክንህበካ ኢና። ኣብዛ 10 ካሊት ስክሪን እንተ ደኣ ትርኢ ኣለኻ ኮይንካ ክትጅምር እያ። እንተ ደኣ ደይመለስካያ እታ ባዕላታ ስክሪን እታ መልሲ ከተምፃልካ እያ። ስለዚ እታ ግዜ ኣብ ሕጂ ክትጅምር እያ። ኣለኻ ዳ? 10 በፂሓ ኣላ። ሕሩይ። ኣረ፣ ኣረ፣ ኣለኹ። 5 ካሊት በፂሓ ኣላ ድሮ። ሰለስተ፣ ክልተ፣ ሓደ፣ ኣኺላ። መምህር ኣሰስ ተሰማ ዶ ኾን? ኣይኮኑን። በፂሕካዮም ኢኻ ግን፣ እዞም ናይ ቀደም ደረስቲ ኩሎም በፂሕካዮም ኢኻ። ኣባ ይስሓቅ ገብረ የሱስ እዮም። ማርቆሳይ ወይ ንምስሕምባሻይ እትብል መፅሓፍ ሰሚዕካ ዶ ትፈልጥ? ኣብኣ ኣላ እቲ ትሕዝታ፣ እቲ መልእኽታ ኣገዳሲ ስለ ዝኾነት እያ እዛ ሕቶ መፅያ። ሕሩይ 110 ሽልማት ክንሰደልካ ኢና። ነመስግነካ። ካልእ ግዜ ብዝያዳ ዓወት የራኽበና። የቐኒልና። ናብ ካልእ ሰብ ክንሰግር ኢና። ሄሎ። ሄሎ። ሰላማት። ሰላም። መን ክብል? እወ፣ መልሲ ኣብ መስመር። ሊድያ ዳዊት። ሊድያ ዳዊት ካበይ? ካብ ሰምበል። ኣራይ። ሊድያ ካብ ቁፅሪ 1 ክሳብ 10 ብዘይካ ቁፅሪ 3። ቁፅሪ 4። ቁፅሪ 4። ፅቡቅ ዕድል ንምነየልኪ። እሺ። ኣብ ዓለምና እቲ ዝሰፍሐ ምድረ በዳ ኣየናይ እዩ? ሰሃራ። ሰሃራ፣ ቁኑዕ መልሲ። ክንደይ ይኸውን ስፍሓቱ? ኣበይ? ገምጋም ኣለኪ ድዩ ስፍሓቱ? ገምጋምሲ የብለይ። ኣበይ ከባቢ ክርከብ? ኣብ ኣፍሪቃ። ኣፍሪቃ በየን ወገን? ሰሜን ኣፍሪቃ። ንፍዕቲ። ስለዚ እታ ስእሊ ክንሪኣ ክንፍትን ኢና። እታ ኣብ ስክሪን ከምዚ ንሪኦ ዘለና። እንተ ደኣ ትሪኢ ኣለኺ ኮይንኪ፣ እዚ ብምሉኡ ሰሜናዊ ክፋል ናይ ኣፍሪቃ እዩ ዝሽፍን። ናይ በዓል ኣልጄርያ፣ ሊብያ፣ ግብፂ፣ ገለ ክፋል ሱዳን፣ ገለ ክፋል ጫድ፣ ገለ ክፋል ኒጀር፣ ገለ ክፋል ማሊ፣ ማውሪታንያ። ኣዝዩ ሰፊሕ እዩ። 9.2 ሚልዮን ትርብዒት ኪሎ ሜተር ስፍሓት እዩ ዘለዎ። ኣዝዩ ሰፊሕ እዩ። ፅቡቕ መልሲ፣ ሊድያ፣ ናይ 110 ኣውሒስክለኺ። ናብ ካልኣይ ደረጃ እንተ ደኣ ንስገር ኢልኪ ክንሰግር ንኽእል ኢና። እንተ ደኣ ይኣክል ኢልኪ ኸዓ ንስገር። ንቐፅል። እዋ፣ ንስገር። ሓራይ ክንከይድ ኢና። ኣብ ካልኣይ ደረጃ ካብ ቁፅሪ 1፣ 4። 4 ሕጂ እውን። ሓራይ። ሓራይ ንኺድ፣ ቁፅሪ 4 ክንሪኣ ኢና። ምስላ እያ መፅያ ትክለላ ሕጂ። ኣትያ ኣላ በሊ እታ ሕቶ። ትሪኣ ኣለኺ? ኖ፣ ኖ፣ ኖ። ስክሪን የብልክን። ሓራይ፣ ምስላ ትመፅእ ኣላ ሕጂ ኸ? ኣብ መንገዲ ኣላ? መፅያ። ብሳተላይት ትሪኦ ኣለኺ ሓቀይ? እዋ፣ እዋ። ሓራይ፣ ምስላ መልእ። ሃላይ ሰዓሚ። ሄሎ፣ ኣለኹ ዶ ሄሎ፣ ሊድያ? ኣለኹ፣ ኣለኹ። ኣራይ፣ ሃላይ ሰዓሚ ምስላ ሕጂ እንተ ደኣ ኮይኑ ቤት ይሃርም እዩ፣ ሓቀይ? እወ፣ እወ። ብሚ ክትውዳእ ኣለዋ ማለት እዩ። ገምት እየ፣ ገለ ትግምት ትኽእል ኢኻ እኮ። ሄሎ። ሄሎ፣ ኣለኹ። ትሓስቢ ኣለኺ? ከቢዳ እንድያ። እወ፣ ምስላ ሓቂ ኸ ክትፈልጣ ኣለካ፣ ግን ክትግምት ትኽእል ኢኺ። ግምት ተዳ ጌርክ እውን ተዳ ተቐራሪብክያ ክንተሓጋገዝ ንኽእል ኢና። ሃላይ ሰዓሚ። እዋይ፣ ሓንሳብ ደሞ ሰብ ክሓትት። ሓራይ፣ ግን ኣሕፅር ኣቢለያ ኢኺ እታ ግዜ። ሓራይ፣ ሓራይ። ሃላይ ሰዓሚ። በርቲዓ ሓቀ? ብጣዕሚ። እሞ ክነግረክ ዶ እታ መልሲ? ሓንሳ፣ ሓንሳ፣ ሓንሳ። ሓራይ በለ፣ ሕጂ ሰዓት ኣኺላ እንድያ? እውይ። ዝፈልጣ የለን ኣብቲ ከባቢ ይኸውን። እ? ኣብቲ ከባቢ ይኸውን ዝፈልጣ ስለ ይሓስቡ ኣለዉ እምበር። ናበይ እሞ ክኸዱ? ግዜ ኣኺላ እንድያ ሕጂ? እውይ። 10 ካሊት ክንበኪ ኢና ንዓኸ እውን። እውይ። ግምት ተትህብ ፅቡቕ ነይሩ። እውይ። እታ ግዜ ኣትያ ኣላ፣ ትሪያ ኣለኹ ኣብ ስክሪን። ትሪያ ኣለኺ? ኖ፣ ኖ። እጃ። ኣይመፀትን። ስጋብ ሕጂ? እዋ፣ ኣዝያ ደንጊ ኣላ። ሞዚ በኣና በዚ ትረአ መፅያ እንድያ። ሕጂ። መፅያ እታ መልሲ ርኢኽያ? ኖ፣ ኖ፣ መልሲ መፀትን። መልሲ መፀትን። 10 ክሳብ ክንዶ ዲሌ ኣለዎ ማለት እዩ። ሕጂ ኸ? መፅያ። መፅያ እታ መልሲ? እወ፣ እንታይ ትብል ኣላ? መበላሸዊ ጭሕሚ። እወ። መበላሸዊ ጭሕሚ እያ ትብል። ሊድያ፣ ምስ ናይ ቀረቲ ካልእ ግዜ ክትዕወት ተስፋ ንገብር። እታ ኣይ፣ 110 እውን ክትከይድ እያ ማለት እዩ። እታ እሳ እያ እታ ፀወታ። ካልእ ግዜ ትዕወትን ትሳተፍን ተስፋ ንገብር። ካልእ ሰብ ኣለና። ሄሎ፣ ሄሎ። ምስ መደብ መልሲ ኣብ መስመር ኣለኹም። ኮመንትስ ኣለዋና ካብ ብዩቲብ ዝመጻ ክንሪአን ክንፍትን ኢና። ንገለ ክፋል ናተን ኣብ እዚ መደብ እዚ ብደንደን ሚድያ ብቐጥታ ዝፍነዩ ኣብ ዩቲብ እውን ክትርእይዎ ትኽእሉ ኢኹም። ገለገለ ሓበሬታ ዝመጻና ፓይ ኣልፋ፣ ኣዘናጋዒት መደብ ምዃና፣ ብፍላይ ኣብ ምፍላጥ ታሪክ ኣገዳሲ ምዃና፣ ሓቢሩና ኣሎ። ነመስግኖ። ከም ርእይቱ ድማ ቅድሚ ባዕዳውያን መግዛእቲ፣ ኣብ ግዜ መግዛእቲ ባዕዳውያን፣ ከምኡውን ታሪክ ቃልሲ ኤርትራ ንናጽነት፣ ድሕሪ ናጽነት ዘጋጠመ ብድሆታት፣ ታሪክ ትሽዓተ ብሔራትና፣ ኩሉ ዞባታት ኤርትራ፣ ንኡስ ምምሕዳራት፣ ምምሕዳራት ምስ ዝተኣሳሰር ባህልታት፣ ልምድታት፣ ቋንቋታት ኤርትራ ኣተኪርኩም ክትሰርሑ ይላቦ ኢልና ኣሎ። ካልአይቲ ሓሳብ ኣላቶ፣ ንመለስቲ ትህብዎ ግዜ ፍሉጥን ዝተወሰነን ግዜ እንተዝኸውን ምስ ተመርፀ ንሓደ ሓደ ነዊሕ ግዜ ኢኹም ትህብዎም፣ ንገሊኦም ድማ ሓፂር። ስለዚ ፍትሓዊ ንክትኮኑ ፍሉጥ ግዜ፣ ክህሉ ኢልና ኣሎ። እቲ ሕቶታት ማዕረ ስለ ዘይኮነ እዩ ከምኡ ንገብሮ ንሕና፣ እቲ ክብደቱ ስለ ዝፈላለ እቲ ግዜ ማዕረ ክንቦ ይንደልን ኢና። ኣዝዩ ከዓ ኣፅብ ኣቢልና ከምዚ ነቲ ሰብ ፍልጠቱ ንምፍታሽ ገለ ኣይኮነን እቲ ቀንዲ ዕላማ። ንእግረ መንገድና ኩሉ ሰብ ገለገለ ሓበሬታ ንኽረክብ ስለ ዝኾነ ተዛንዩ ንኽምልሶ ካብ ዝብል ሓሳብ ኢና ከምኡ ንህቦ። ቴድሮስ ዮሃንስ ነመስግነካ። ካልእ ርእይቶታት እውን ኣለና መስለኒ። ሚካኤል ሚካል፣ ኢሉና ኣሎ። ጽቡቕ መደብ ኢሉና ኣሎ፣ ነመስግነካ። ሰመረ ሃይለ፣ መዓስ እዩ፣ ላይቭ ዝፍኖ እዚ መደብ ኢሉና ኣሎ። ከምቲ ኣቐዲምና ዝጠቐስናዮ ቀዳም ቀትሪ ድሕሪ ዜና ዓረብ ማለት ድሕሪ ከባቢ ሰዓት 2:10 ጎደል በኣና፣ ማለት እዩ ይፍኖ። ኣብ ደንደን ሚድያ ብቐጥታ ይፍኖ እዩ። ዮሃንስ ኣባይ ድማ ሰላም ኢሉና ኣሎ። መእረምታ ሰዲዱልና ኣሎ። ወረቐት ካብ AO እዩ ዝጅምር ኢልና ብናይ ሓለፈ ሰሙን ዘቕረብናዮ ሕቶ ነይራ። ካብ A1 ዝጅምር ምዃኑ እቲ ወረቐት ነመስግነካ። ዋሕሰይ ዝብላ፣ ነመስግነኩም ኢልና ኣሎ። ብርሃነ እውን፣ የቐኒልና ቀጽልዎ ኢልና ኣሎ። ናይ መወዳእታ ሓንቲ ስላይድ ክንርኢ ኢና። DMG፣ እዛ መደብ ወልፊ ጌራትለይ ኣላ ኢልና ኣሎ። የቐኒልና፣ ጽቡቕ ትከታተል ኣለኻ ማለት እዩ። ነዞም ብኤደን መሓሪ ድማ ብጣዕሚ ጽቡቕ መደብ እዩ፣ ግን ብዛዕባ ታሪክ ብረታዊ ቃልሲ ናይ ህዝባዊ ግንባር ኣምጹልና፣ ታሪክና ንምፍላጥ ኣገዳሲ እዩ ኢላትና ኣላ። ዘጋነርስ እያ መስለኒ እዚኣ። ሰላም ሰላም ደቂ ኤረይ። ቁፅሪ ደወልቲ ማዕረ ተትገብርዎም ፍሉጣት ሓሙሽተ፣ ሽዱሽተ ወይ ሸውዓተ ሰባት እንተትቕበሉ እያ ትብለና ደላ ወይ ዝብለና ዘሎ፣ ከከም ዝደወሎ ከከም ዝመለስዎ ስለ ነኦቲ እዩ ከምኡ ክንገብሮ ዘሸግር ኢልና ኣሎ። ስለዚ ተሳትፎኩም ኣዝና ነመስግነኩም። ትፅሕፉልና ዘለኹም ርእቶታት ኣዝዩ ሓጋዚ ስለ ዝኾነ፣ ይቐኒልና። ንከታተሎ ኢና፣ ተገዲስና ነንብቦ ኢና። ናብ ካልእ ሰብ ክንሰግር ኢና። ሄሎ። ሄሎ። ሰላማት። መርሓባ። መን ክብል? ሮቤል እየ። ሮቤል ወልደ ሚካኤል ካብ ፎርቶ ሳዋ ምምሕዳር። ሮቤል ወልደ ሚካኤል። አዎ። ፎርቶ ሳዋ። አዎ። ራይ ሮቤል፣ ካብ ቁፅሪ 1 ክሳብ 10 ብዘይካ ቁፅሪ 3ን 4ን። ኦኬ፣ ቁፅሪ 9። ቁፅሪ 9። አዎ። ምርጫ እያ ደላትካ እዚኣ። ኦኬ። ሓንቲ ዕድል እያ ዘላ ማለት እዩ። ተጠንቂቕካ ኣረ። ክትምልስ ኣለካ። እታ ሕቶ ክነርእየካ። ኣረ፣ ና፣ ና፣ ልቺ ይብልናን ቴሌቭዥን ኣይንርእይና ኣለና። እሞ ከም ብበልካ እያ ኣነ። ኦኬ፣ ሓራይ። ኣራይ። እታ ሕቶ እንታይ እያ ትብል? ናብ ቀይሕ ባሕሪ ዘይፈስስ ሩባ ኣየናይ እዩ እያ ትብል። እቶም ካልኦት ናብ ቀይሕ ባሕሪ ይፈሱ እዮም ማለት እዩ። እቲ ሓደ ግን ኣይፈስስን እዩ። ካብ ሩባታት ናይ ሃገርና ማለት ድዩ? እወ፣ ምርጫ ኣለካ። ኦኬ። ሀ ዳንዴሮ፣ ለ ፈልከት፣ ሐ ላብካ፣ መ ዓሊገደ። እዚኦም ኣየናይ እዩ ዘይፈስስ እያ እታ ሕቶ፣ ሕራይ? ኦኬ። ስለዚ ሓንቲ እያ እታ ዕድል ደላትካ። እስከ እታ ምርጫ። ቾይስ? እታ ሕቶ እስከ? እታ ሕቶ ተረዲኣትኒ ኣላ፣ እታ ቾይስ ጥራይ። ሕረ፣ ሀ ዳንዴሮ፣ ለ ፈልከት፣ ሐ ላብካ፣ መ ዓሊገደ። ፈልከት? ፈልከት ኣይኮነትን፣ ሮቤል፣ እታ መልሲ ዳንዴሮ እያ። ዳንዴሮ ናብ ደንከል እዩ ዝፈስ፣ ናብቲ ኣጻምእ፣ ናብ ጎላጉል። እወ፣ ብኡ ስለ ዝኾነ ናይ ዓፋር እንዲ፣ ብኡ ናብ ቀይሕ ባሕሪ ዝፈስ ገለ ኢለ ስለ ዝሓሰብኩ። ሓሲብካ እምበር ቦቱስ ፈሊጥካዮ ነርካ። እወ። ኣራይ፣ ኣራይ በል፣ የቐኒልና ሮቤል፣ ካልእ ግዜ ተሳትፎኻ ኣይፈለየና። ኦኬ፣ ኣራይ። ኣራይ። ምስናይ ቅረቲ ኣይመለስካዮን፣ ገለ ፍልጦ ግን ነይርዎ እዩ። ናብ ካልእ ሰብ ክንሰግር ኢና። ሄሎ። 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 ሰላማት። ሄሎ። መደብ መልሲ ኣብ ኢሳቅ። መስመር ደው ኢልካ ኣለኻ። ኢሳቅ መን? ኢሳቅ ቦኽረጽዮን። ካበይ? ካብ ፐራዲዞ። ራ ኢሳቅ፣ ጽቡቅ ዕድል ምንየልካ። ቁፅሪ ምረጽ። ኧረ፣ እሺ፣ ቁፅሪ 7። 7። ቁፅሪ 7 ምስ ሳይንስ ምትእስሳር ኣለዋ። ተማሃራይ ዲኻ? እወ፣ እወ። ክንደይ ክፍሊ? 12 ወዲኤ። ኦ፣ ጽቡቅ። እሞ ትፈልጣ ኢኻ እዚኣ? ኧረ፣ እሺ። ዓር ባዮሎጂ ገለ ደሓን ዲኻ ነርካ? ኣቤት? ባዮሎጂስ ከመይ ነርካ? ባዮሎጂ ቁሩብ ፍትን እየ። ደሓን፣ ሕራይ ፍትን። ምስ ምትእስሳር ኣለዋ። ኧረ። ክነንብባ ብሓባር? ኧረ። ብስነ ፍልጠታዊ ኣጸዋውዓ መቓብር ቀያሕቲ ዋህዮታት ደም ተባሂላ እትጽዋዕ ክፍሊ ኣካላትና ኣየነይቲ እያ? ምርጫ ኣለካ። ሀ ሽንፍላ ወይ ላልሽ፣ ለ ጸላም ከብዲ፣ ሐ ሓሞት፣ መ ቀጢን መዓንጣ። ሓንቲ እያ ትዓድል። ኧረ፣ እሺ። ብስነ ፍልጠታዊ ኣጸዋውዓ መቓብር ቀያሕቲ ዋህዮታት ደም ተባሂላ እትጽዋዕ ክፍሊ ኣካላትና ኣየነይቲ እያ? ለ ጸላም ከብዲ። ጸላም ከብዲ? እወ። ኣይኮነት። ሽንፍላ፣ ላልሽ፣ ላልሽ ከ? እሞ ሕጂ ደኣ ካልኣይ ዕድል የላ? ምርጫ ስለ ዝኾነት ሓንቲ እያ ትዓድል፣ እምበር ላልሽ እያ ሓቂ ኣለኻ። ሽንፍላ እያ እታ መልሲ፣ ግን ተሃዊኽካ ቁሩብ። ስለዚ ኢሳቅ ካልእ ግዜ ክትዕወት ተስፋ ንገብር። ኣኔልና። ኣቤት? ካልእ ግዜ ክትዕወት ተስፋ ንገብር፣ እዚኣ ኣይመለስካያን። ናብ ካልእ ሰብ ክንሰግር ኢና። ሄሎ። ሄሎ። ሰላማት። መርሓባ። መርሓባ፣ መን ክብል? ኣነ ሰሚር እየ። ሰሚር መን? ሰሚር በየነ። ካበይ? ካብ ባጽዕ። ባጽዕ። ሕራይ ሰሚር፣ ንዓኻ እውን ጽቡቕ ዕድል ንምነየልካ። ናይ ሎሚ ተዓወትቲ ሕሩይ ጥራሕ እዩ 110 ካርድ ወሲዱ ዘሎ። እቶም ካልኦት ኣይተዓወትን ኣጋጣሚ። ስለዚ ትዕወት ተስፋ ገብር ንዓኻ። ካብ ቁፅሪ 1 ክሳብ 10 ብዘይካ 3፣ 4፣ 7፣ 9። 5። 5። ባንዴራታት ናይ ሃገራት ትፈልጥ ዲኻ? እወ። ትፈልጥ ኢኻ? ስለዚ ቀላል እያ እዚኣ ንዓኻ ማለት እዩ። ከቢብ ቀይሕ ጻዕዳ ዝምድሩ ዓለባ ናይ መን ሃገር እያ? ከባብ ቀይሕ ኮይና ኣብ ጻዕዳ ዝምድሩ ዓለባ። ከነርእየካ ኢና እታ ስእሊ። ኣለኻ ዲኻ? ስክሪን ትርኢ ኣለኻ ዲኻ? ላ፣ ጃፓን። ጃፓን። ጃፓን፣ ቁኑዕ መልሲ። ናይ ጃፓን እያ፣ እወ። ክንከይድ ኢና ናብ ካልኣይ ደረጃ። ወይስ ምረጥ። ንቐጽል ወይስ ኣኽለና? ንቐጽል፣ ንቐጽል። ንቐጽል። ስለዚ ብካልኣይ ደረጃ ብዘይካ ቁፅሪ 3ን 4ን። 5። 5 ሕጂ እውን። ታሕቶ ብቐጥታ ነንብበልካ። ርጎ ጸባ ገመል ጣዕሙ እንታይ እዩ ወይ ግለጾ? እንታይ እንታይ ይጥዕም? ኣይረግእን እዩ። ኣይረግእን እዩ። ቁኑዕ መልሲ። ጸባ ገመል ኣይረግእን እዩ። ኣንበሳ። ክንቅጽል ኢና። ክንቅጽል ኢና፣ ንቐጽል። ስለዚ ተዳ ተዓዊትካ ሕጂ 660 ክኾነልካ እዩ። ግን ክትጥንቀቕ ዘለካ እዛ ትመጽእ ዘላ ሕቶ እንተ ደኣ ዘይመለስካያ ክንደይ እያ ትኸውን? 110። 110። ስለዚ ሓሲብካ ኣላ ዲኻ? እዎ። ንኺድ ናብ ሳልሳይ ደረጃ። 5። 5 ሕጂ እውን። ኣብ ሓምሻይ ምርጫ እዚኣ እውን በፂሓትካ ዘላ። ስለዚ ሓንቲ ዕድል እያ ዘላትካ፣ ተጠንቂቕካ መልስ ሰሚር። ታሕቶ ብሓባር ክንሪኣ። HIV ኣብ ዓለም ንመጀመርታ ግዜ መዓስ ተራእዩ እያ ትብል? ሀ 1960፣ ለ 1970፣ ሐ 1981፣ መ 1991። ድጋማ እስከ እታ ምረጥ። 1960፣ 1970፣ 1981፣ 1991። ሽሕን ሽሕን? 1981። 81? ቁኑዕ መልሲ። ስለዚ እዚ ከይሸለምናዮ ዶ ባዕልና ጠቕሊልካ ወሲድካዮ ሰሚር። 660፣ ናይ 660 ካርድ ተዓዊትካ ኣለኻ። ናብ ሞባይልካ ከነስግረልካ ኢና። ተሳትፎ ኣይፈለየና። ብሩኽ መዓልቲ። ካልእ ሰብ ኣለና። ሄሎ። ሄሎ። ሰላማት። ደሓን ዶ ኢሎም? ግርም፣ ከመይ ውዒልና? እግዚኣብሔር ይመስገን። ሓራይ፣ እዘን ተሪፈናና ዘለዋ ኣብ ቀዳማይ ደረጃ 1፣ 2፣ 6፣ 8፣ 10 እየን። መን ክብል ስምካ? ተመስገን። ተመስገን መን? ተመስገን ኤርምያስ። ኤርምያስ ካበይ? ካብ ዓዲ። እንዳየ። ሓራይ ተስፋ ገብር ትዕወት። ጽቡቕ ዕድል ምነየልካ። ቁጽሪ ምረጽ። 6። ምስላ እያ በፂሓትና ዘላ። ክንሪኣ ኢና ብሓባር። ምስላ። ምስላ እንድያ። ምስላ። ጥፋእ ዝበሎ ኣንጭዋ። ኣፍንጫ ድሙ ይሽትት። ኣፍንጫ ድሙ ይሽትት። ዋ፣ እወ፣ ዳርጋ ከምኡ እዩ እሱ እውን። እታ መልሲ ክንሪኣ ኢና ብሓባር እሞ። ኣፍ ድሙ ይስዕም እያ ደላ ኣብዚ። ኩላ ሓደ እዩ፣ ግን ኣፍንጫ ድሙ እንተ ደኣ ሸቲቱ እውን። ቁኑዕ መልሲ። ሓራይ። ተመስገን፣ 110 ኣውሒስካ ኣለኻ። ናብ ካልኣይ ደረጃ ክንሰግር ወይስ? ንስገር፣ ንስገር። ሓራይ፣ ምረጽ ቁጽሪ። 6። ቁጽሪ 6። ምርጫ እዩ ዘለካ ኣብዚ እውን። ሓራይ። እታ ሕቶ ከንብበልካ እየ። ስፍሓታ ሓደ ትርብዒት ኪሎ ሜተር ጥራይ ዝኾነ ሓንቲ ካብ ንኣሽቱ ሃገራት መን እያ እትብል እያ። ምርጫ ኣለካ። ሀ ኮሞሮስ፣ ለ ሲሸልስ፣ ሐ ቶጎ፣ መ ሞናኮ። ኮሞሮስ፣ ሲሸልስ፣ ቶጎ፣ ሞናኮ። ሞናኮ። ኮሞሮስ እስከ ሄ። ኮሞሮስ ኣይኮነትን፣ ሞናኮ እያ። በቃ። ኣራይ ተመስገን፣ ካልእ ግዜ ትዕወት ተስፋ ንገብር። 38,000። እወ፣ ብሕጂ ደሓን ኣፍልጦ ትኾነካ። ኣራይ ነመስግነካ ተመስገን። ስለዚ ሕጂ እውን ኣብ መስመር ሰብ ኣለና። ሄሎ፣ ሄሎ። ሄሎ። ሰላማት። መርሓባ፣ ደሓን ዶ? መርሓባ። መን ክብል? ናሆም። ናሆም። ናሆም መን? ናሆም ተስፎም። ተስፎም። ካበይ ኢኻ ናሆም? ኣብ ዓሰብ። ዓሰብ። ሓራይ፣ እተን ናይ ቀዳማይ ደረጃ ሕቶታትና ከይደን እየን ዳርጋ ተወዲአን። ቁፅሪ 1፣ 2፣ 8፣ 10 እየን ተሪፈን ዘለዋ። ምረፅካ በል ሓንቲ። ቁፅሪ 8። ቁፅሪ 8። ሓራይ ተስፋ ገብር ትዕወት ናሆም። እታ ሕቶ ከነንብባ። ትረኣየካ ኣላ ድያ ናሆም? እወ፣ እወ፣ እረአ ኣሎ። ሕጂ እታ ሕቶ ከንብበልካ እየ በል። ብሊን ኢልና፣ ዶባብ እንተ ኢልና፣ ኩናማ ኢልና እንታይ ንብል? ናይ ብሄራት ኢና ንዛረብ ዘለና። ብሄረ ብሊን ኢልካ፣ ዶባብ እንተ ኢልካ፣ ብሄረ ኩናማ ኢልካ እንታይ ትብል? ኣለኻ ዶ ናሆም? ሄሎ ናሆም። ሄሎ፣ ሰማዓካ ኣለኹ። ኣለኻ? ተረዲኣትካ ድያ እታ ሕቶ? ባዚን። ባዚን፣ ባዚን። ባዚን? እዎ። እንታይ ባዚን? ባዚን። ዶባብ እንታይ እሞ? እስከ ኣይተረዳህን ዘላ እዛ ሕቶ። ኣዋ። ብሊን ኢልና ዶባብ እንተ ኢልና፣ ዶባብ ትረኣየካ ኣላ እንድያ እታ ሕቶ? እዎ፣ ዶባብ። ኣዋ። ኩናማ እንተ ኢልና፣ ኢልና እንታይ ንብል? ሕጂ እታ ሕቶ እንታይ እያ መስለካ? ብተዘዋዋሪ መንገዲ ዶባብ እንታይ እዩ እያ ትብል ዘላ እታ ሕቶ። ዶባብ እንታይ ምዃኑ እንተ ደኣ ፈሊጥካዮስ፣ ድሓር ናብ ኩናማ ከይድካ እንታይ ክኸውን ከም ዝኽእል ብቐሊሉ ክትፈልጦ ትኽእል ኢኻ። ዳጋ። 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 ዶባብ እንታይ እዩ? ባህላዊ መስተ ናይ ብሄረ ብሊን እዩ። ናይ ብሄረ ብሊን። ስለዚ ቅኑዕ መልሲ እዩ። ስለዚ ናሆም 110 ኣውሒስካ ኣለኻ። ዳጋ እዩ፣ ልክዕ ኣለኻ። ስለዚ እንታይ ይሓይሽ፣ ንቐጽል ወይስ ኣኽለና? ንቐጽል፣ ንቐጽል። ንቐጽል ናብ ካልኣይ ደረጃ። ስለዚ ኣብዚኣ እንተ ደኣ ተዓዊትካ ናይ 220 ካርድ ሽልማት ክህልወካ እዩ። ቁጽሪ ምረጽ። ኣራይ፣ ክንደይ ክንደይ ኣሎ? ብዘይካ 3፣ 4፣ 5፣ 6 ካልእ ኣሎ። ቁጽሪ 2። ቁጽሪ 2። ምርጫ እያ በጺሓትካ ደላ ናሆም? ኣራይ። ብሓባር ከነንብባ ኢና። ኣራይ። ሓንቲ ዕድል እያ ዘላትካ ምርጫ ስለ ዝኾነ። ሃፀይ ሃይለ ስላሴ ንፈለማ ግዜ መረብ ተሳጊሩ ናብ ኤርትራ ዝኣተወሉ ዓመተ ምህረት፣ እዚኣ እኳ ብቓልካ እውን ክትወፃ ትኽእል ነርካ ኢኻ። ሀ 1962፣ ለ 1942፣ ሐ 1952፣ መ 1965። ኣለኻ ዶ ናሆም? እዎ፣ እዎ። ተረዲኣትካ ድያ እታ ሕቶ? ሓንቲ እያ እታ ምርጫ። 1952። ቅኑዕ መልሲ። ጽቡቕ ኣፍልጦ ኣለካ። ጥቅምቲ 1952 እዩ ነይሩ። ናይ 330 ካርድ ሞባይል ኣውሒስካ ኣለኻ። ንቐጽል ተኢልካ ጽቡቕ፣ ኣይንቐጽል ተኢልካ ጽቡቕ። ንቐጽል፣ ንቐጽል። ንቐጽል። ሓራይ ክንሪኦ ኢና እቲ ሕቶታት ኣብ ሳልሳይ ደረጃ። ብዘይካ ቁጽሪ 3ን 5ን ዝኾነ ክትመርጽ ትኽእል ኢኻ። ቁጽሪ 6። 6። ናይ መወዳእታ ሕቶኻ እያ። ከም ትምልሳ ርግጸኛ እየ። እታ ሕቶ ብሓባር ክንሪኣ ኢና። ብደረጃ ዓለም ካብ ዝፍለጡ ህቡባት ደረስቲ ናይ ሩስያ ክልተ ጥቀስ እያ ትብል። ናይ ሩስያ። ክልተ ናይ ሩስያ፣ እወ። ዶስቶቭስኪ። መን? ዶስቶቭስኪ። ዶስቶቭስኪ፣ ሕራይ። ፊዮዶር ዶስቶቭስኪ። ፑሽኪን። ፑሽኪን። ቁኑዕ መልሲ። ኣይተኻኣልካን ወዲ። በዓል ቶልስቶይ ኣሎ፣ ኣሌክሳንደር ፑሽኪን፣ ከም ዝበልካዮ ጎርኪ ኣሎ፣ ጎጉል ኣሎ፣ ቸኮቭ ኣሎ። እቲኦም ዝበልካዮም ከዓ ኣለዉ ማለት እዮም። ነመስግነካ ናሆም፣ 660 ተዓዊትካ ኣለኻ። ናሆም ተስፎም ካብ ዓሰብ። ናይ መወዳእታ ደዋሊ እዩ ክኸውን መስለኒ ሕጂ ምስ ግዜና። ሄሎ። ሄሎ። ሰላማት። መርሓባ። ቁፅሪ 1ን 2ን 10ን እንዴን ተሪፈን መን ክብል? ዓብዱ ዓሊ። ዓብዱ ዓሊ ካብ ተሰነይ። ዓብዱ ዓሊ ተሰነይ። ጎስጓስን ሓበሬታን 65። ኦ፣ ኣንበሳው። ኣራይ በል። መርሓባ። ንኺድ፣ ቁፅሪ በል ምረፅ። ቁፅሪ 10። ቁፅሪ 10። ምርጫ እያ በፂሓትካ ዘላ? ኣራይ። ካብዘን ዝስዕባ ክንሪኣ ኢና ብሓባር እታ ሕቶ። ኣለኻ ዲኻ? ኣብ ስክሪን ኣሎ ድዩ ብጥቓኻ? እወ፣ እወ፣ ኣለና ቴሌቪዥን። ካብዘን ዝስዕባ እታ ሕቶ መፅያትካ ኣላ? ኣይመፀትን ኣላ። ሓራይ፣ ከም ብበልካ ክፀንሕ ትሓስበላ። ካብዘን ዝስዕባ ዝነውሐ ናይ ምልኦ ግዜ ዘለዋ እንስሳ ኢኻ ክትበና ማለት እዩ። ሀ ሓርማዝ፣ ለ ፈረስ፣ ሐ ላም፣ መ በጊዕ። ናይ ምልኦ ግዜ ማለት እዩ። ተረዲኣትካ ኣላ እታ ሕቶ ሓቀይ? እወ፣ እወ። ኣራይ። ሓርማዝ። ንክንደይ ወርሒ ዝኸውን እቲ ናይ ምልኦ ግዜ ሓርማዝ? እወ። እወ፣ ሓርማዝ። ምሉእ መልሲ። ጥራሕ ክንደይ ምዃኑ እቲ ግዜ ከም መወሳኽታ ከም ትሪኦ ዘለኻ እቲ መብርሂ ሰዲድናልካ ኣለና። ካብ 20 ክሳብ 22 ወርሒ ይዝርጋሕ ናይ ሓርማዝ ናይ ምሉእ ግዜ። ስለዚ 110 ኣውሒስካ ኣለኻ ዓብዱ። ክንከይድ ናብ ካልእ ካልኣይ ደረጃ ንኺድ ዶ ወይስ ኣኽለና? ዓብዱ። መርሓባ። ንቐጽል ወይስ ኣኽለና? ንቀጽል ኢና፣ ንቀጽል። ኣራይ፣ ንቐጽል በል። ጽቡቕ ዕድል ምነየልካ። ካብ 1 ክሳብ 10፣ ብዘይካ፣ ዳርጋ ተወዲአን እየን እዚአን እውን። 1፣ 7፣ 8፣ 9፣ 10 እየን ዘለዋ። 10፣ 10። 10 ሕጂ እውን። እታ ሕቶ ከም ብበልካ እየ። ኣራይ። ኣብ ዞባ ሰሜናዊ ቀይሕ ባሕሪ እቲ ዝበረኸ እምባ እንታይ ይበሃል ወይ መን ይበሃል? እታ ሕቶ ምርጫ ኣለዋ፣ ሓንቲ ዕድል እያ ዘላትካ። ሀ ዓሊ ሙሳ፣ ለ እምባ መካናት፣ ሐ ሃገር ንኡስ፣ መ ኣባ ሓኒ። ዞባ ሰሜናዊ ቀይሕ ባሕሪ ኢና ኢልና ዘለና። ዓብዱ። ኣዎ፣ ሰማዕካ ኣለዉ። ኣራይ፣ መልሲ ጽበ ኣለና። እቲኦም ምርጫ እባ ድገመለይ። ዓሊ ሙሳ፣ እምባ መካናት፣ ሃገር ንኡስ፣ ኣባ ሓኒ። ሄ ዓሊ ሙሳ። ኣይኮነትን። እንታይ ደኣ ገብር እሞ? እሞ፣ ዓብዱ ምስናይ ይቕሬቱ ኣይመለስካያን እታ ሕቶ። እታ መልሲ ክንሪኣ ኣብ ስክሪን፣ ሃገር ንኡስ እዩ ዝበሃል እቲ እምባ። ስለቲ ተሳትፎኻ ግን ኣዚና ነመስግን። ኩላትኩም ተኸታተልቲ መደብና እውን ስለቲ ተሳትፎኹም ኣዚና ነመስግን። ዝመጽእ ሰሙን ብካልእ ትሕዝቶ ኢና ክንራኸብ። ሰላም። ሄሎ፣ መርሓባ፣ ሰላም። ሄሎ። ሰላም። ሰላም፣ ከመይ?